ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ሰምረን ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብናልና ንምክትታልኩም ብክብሪ ንዕድም ናይሎሚ ሻድሸይቲ መድረኽ ቱር ዲ ፍራንስ ካብ ሙልሃውስ ሰበጊሳ ኣብ ላ ፕላንሽ ዴ ቬለስ ፌሌሲያ ተዛዚሞም ተቐዳድምቲ ድማ 165 ኪሎ ሜትር ርሕቀት ኣካይዶም ካብ ዝሓለፈ መዓልታት ናትናኤል ፍሊ ብዝበለ ደሚቑ ኣብ ዝወዓለሉ ብሓፈሻ ተቐዳድምቲ 35.4 ኪሎ ሜትር ኣብ ሰዓት እናረጎፅዮም ነቲ ውድድር ዛዚሞም ናይ ክለብ ኮፊዲስ ኤርትራዊ ናትናኤል ብርሃነ ካብ ፈለማ ኣትሒዙ ንመወዳድርቱ ክጥንጥን ነቲ ነጥቢ ዝኽስብ ድማ ክረብሓሉን ተራእዩ ሽሕ እኳ ድሕሪ ግዜ እንተተቆርፀ ዘመዝገበ ነጥቢ ግና ኣብ ዳሕርዋይ ዝህልው ውድድራት ሓደ ካብ ተፈራሕቲ ተቐዳድምቲ ክገብሮ ክኢልሎም ካብ እግሪ ዓበይቲ ተቐዳድምቲ ከይተፈለየ ዝወዓለ ናትናኤል ብርሃነ ንበይኑ 5 ደቂቕን 20 ካሊታት እንድሒሩ ናይ መበል 33 ተርታ ሒዙ ውድድሩ ፈፂሙሎም ኣብ ከምዚ ዝኣመሰለ በዳሂ ዓቐበት ዝበዝሖ ውድድር ናይ 30ታት ደረጃ መሓዙ ድማ ጅግና ዘየብሎ ኣይኮነን ነዛ ኣብ ጫፍ ዓቐበት ተዛዘመት መድረኽ ድማ ቤልጂማዊ ተቐዳዳማይ ክለብ ባሕሪ መሪዳ ዝኾነ ዳይላንድ ዩንስ ብ4 ሰዓትን 29 ደቂቕን ቀዳማይ ኮይኑ ተዓዊትላ ካልኣይ 11 ካሊ ዝዳሕረ ኢጣልያዊ ኣባል ትሬክ ሴጋፍሬዶ ጂሊዮን ቺኮኔ ክኸውን ከሎ ኣብ መበል ሳልሳይ ድማ ቤልጂማዊ ዛንድሮ ሚሬሲዩ ተቐሚጡ ኣብዚ ሎሚ ፈረንሳዊ ተቐዳዳማይ ኮፊዲስ ሶሉሽንስ ክሬዲት ኒኮላስ ኤዲት ንውድድር ክዛዝም ኣብ ዘይከኣለሉ ኣጋጣሚ ብሓፈሻ ዝተኣከበ ነጥቢ እምበኣር ኢጣልያዊ ጂሊዮን ቺኮኔ ሎሚ ጥራይ ብዝኣከቦም 25 ነጥቢ ተሓጊዙ ንቢጫ ማልያ ካብ መራሒ ዝቐነየ ፈረንሳዊ ጁልያን አላፊሊፕ ተቐቢሉ ኣሎ ኢጣልያዊ ጁልያን ቺኮኔ ኣብዛ ማልያ ኣብ 42 ድሕሪ ምንባር እዩ ናብ ቀዳማይ ተርታ ደይቡ ዘሎ ፈረንሳዊ ጁልያን አላፊሊፕ ድማ ብ6 ካሊታት ጥራሕ ተበሊጹ ናብ ካልኣይ ተርታ ወሪዱ መበል 106 ዝነበረ ኤርትራዊ ናትናኤል ብርሃነ ድማ ሎሚ ብዘመዝገቦ ድንቂ ብቕዓት 25 ደረጃታት ክብኢሉሎም ኣብ ናይ ነጥቢ እትውሃብ ማልያ ከኣቱ ዘይጸንሐ ናትናኤል ብሓፈሻ 7 ነጥቢ ተሓጊዙ ኣብ መበል 46 ተርታ ህላውነቱ ኣፍሊጡ ብተወሳኺ ንናይ መንእስያት እትውሃብ ማልያ ኢጣልያዊ ጁልያን ቺኮነ ካብ ኮሎምቢያዊ ኤጋን ቤርናል ተረኪብዋ እዩ ኣብ ሃገርና ዓበይቲ ተዘክሮታት ሒዛ ዘላ ቀያሕ ነጠብጣባዊት ማልያ ቤልጂማዊ ተቐዳዳማይ ሎቶ ሱዳል ቲም ወለንስ ብ43 ነጥቢ ክመርሓን ከሎም ኣብዛ ማልያ ተወዳደረን ዘይጸንሖ ናትናኤል ድማ 13 ነጥቢ ምህላሉ ናብ 5ይ ቦታ ደይብሎም ብጋንታ ደረጃ ክረአን ከሎ ትሬክ ሴጋፍሬዶ ነቲ ብዮምቦ ቢስማ ተታሒዙ ጸንሐ ናይ ቀዳማይ ተርታ ቦታ ተኪኣቶላ እዛ ናይ ጽባሕ ውድድር ካብ ከተማ ቤልፎርት ተበጊሳ ኣብ ቻሎን ሱር ሳውነ እትዛዘምያ ኣብ ፈለማ ክብድ ዝበለት ኮይና ኣብ ዝቕጽል ግና እናፈኹሰት ትኸይድ ምስ ምዃና መጠን ድማ ናይ ምሕምባብን ምሽኮኽን ተቐዳድምቲ ክረብሑላ ትጽቢት ይግበር ሓለቓ ጋንታ ኣርሰናል ላውረን ኮሽንሊ ምስ ደቂ ጋንቱ ዕደት ምግባር ሓንጊዱም ምስ ኣሰልጣንታ ጋንታ ኡናይ ኤምሬ ክሰማዕ ዘይከኣለ ዘሎ ወዲ 33 ዓመት ሓለቓ ጋንታ እንግሊዛዊት ክለብ ኣርሰናል ዕደት ናብ ሕቡራት መንግስታት ኣሜሪካ ኣብ ዝወጠነትሉ ከም ዘየለ ምሕባር እዩ ዝንገር ዘሎ እቲ ካብታ ጋንታ ክወፅእ ብታሕቲ ብመንገዲ ወኪሉ ኣቢሉ ይዘራርብ ከም ዘሎ ዝሕመት ተጻዋታይ ናብ ፈረንሳ ክምለስ ድሌት ከም ዘለዎ ይንገረሉ በዚ መሰረት ኣባላት ሊግ ሓደ ፈረንሳ ምስ ዝኾና ክለባት ቦርዶ ሊዮን ሬኖ ክጽምበር ከም ዝኽእል እዩ ዝግለጸሉ ንኩነታዊ ሓሳቡ ከስምር እንተኾይኑ ድማ ዕደት ኣይከይድኒ ጥራዩ ክብል ዘለዎ ብምባል ድማ ተንተንቲ ኣረድዮም እንግሊዛዊት ኣርሰናል ድማ ኣብ ወግዓዊ መርበብ ሓበሬታ ኮንሽንሊ ምሳኹም ኣይከይድኒ ምባሉ ዝሕንኽ ዘይስነ ስፖርታዊ ተግባር ብምባል ኮኒናቶም ኣብዚ ዋንዚ ካብ ኣርሰናል ክወፅእ ናይ 12 ኣዋርሕ ማለት ናይ 1 ዓመት ኮንትራት ተሪፎ ዘሎ ኮሽንሊ ኣብ ስታድየም ኤሚሬትስ ታሽዓይ ዓመቱ ይረግጻሎም ወከልቲ ናይ ተጻዋታይ እኳ ብናጻ ክሰድዎ ሓቢሮም እንተለዉ ይኹን እምበር ኣርሰናል ኣሽንኳይዶ ብጥርሑ ትሕቲ 10 ሚልዮን ፓውንድ ከም ዘይተሰዶ ኣፍሊጣ ትርከብ ኣርሰናል ኮሽንሊ ክሳብ ምዛን ኮንትራቱ ምስኣ ክጸኒሑ ይጠለባ ይኹን እምበር እተጻዋታይ ናይ 2 ዓመት ኮንትራት ከተፈርሞ እንተዘይኮይኑ ግን ክወፅእ ጥራይ ደሊ ምህላው ይትንተን ሓምለ 16 ምስ ኮሎራዶ ራፒድስ ምሕዝነታዊ ግጥማ እተካይድ ኣርሰናል ድሒራ ምስ ዝተፈላለያ ክለባት ባየር ሙኒኽ ፊዮረንቲና ሪያል ማድሪድን ናይ ሻምፒዮንሺፕ ጸወታ ክህልዋ እዩ ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ወርሒ 8 ኣብ ዝፍልመሉ ቀዳማይ ጸወታ ድማ 11 ነሓሰ ምስ ኒውካስል ዩናይትድ ይጽበያሎም
ኣካል ክረምታዊ ግዚኣ እንግሊዛዊት ክለብ ቸልሲ ኣብ ዕለታ ተጸሚዳ ዘላ ኣብዚ ምሕዝነታዊ ጸወታታት ኩለን ጋንታታት ዘካይዳሉ ዘለዋ እዋን ድማ ቸልሲ ኣብ ሜዳ ዳብሊን ገጢማ እዚ ናይ ዘን ክልተ ጋንታታት ግጥም ቸልሲ ቅድሚ ዕረፍቲ 8 ደቂቕ ኣብ ዘቕጽረሉ ግዜ ካብ ባትሽዋይ ብዝረኸበታ ሸቶ ንዕረፍቲ 1-0 መሪሓ ነይራ ድሕሪ ዕረፍቲ ጸወታ ብዓወት ቸልሲ ዝዛዘም መሲሉ ኣብ ዝቐረበሉ ድማ መልሰ መጥቃዕቶም ዝሐየሉ ተጻወትቲ ዳብሊን ክለብ ኣብ መበል 89 ደቂቕ ካብ ሞለይ እተመዓራርዮም ሸቶ ረኺቦም በዚ ድማ እቲ ግጥም ብናይ ሓባር ዓወት ሓደ ተዛዚሙ ድሕሪ ትግጥም ደገፍቲ ዳብሊን ንሓድሽ ኣሰልጣኒ ላምፓርድ ሎሚ ንጎ ክስጎግ ኢኻ ክብሉ ሓጭጨመሉ 11 ነሓሰ ኣብ ግጥማት ፕሪምየር ሊግ ዓዲ እንግሊዝ ፋልማይ ጸወትኡ ምስ ማንቸስተር ዩናይትድ ዘሰላስል ኣሰልጣኒ ቸልሲ ፍራንክ ላምፓርድ እቲ ግጥማት ተጻወቲ ንኽመሚ ከም ዝሕግዞ ድማ ኣረድዩ በዚ መሰረት ተጻወቱ ቁርብነት ከም ዘድልውን ወሲኹ ኣረድዩሎም ኣብ ኩሉ መስመራት ድርዒ ዝኾኑ ተጻወቲ ትውስኽ ዘላ ክለብ ኣስቶን ቪላ ብዘይተፈልጠ መጠነ ገንዘብ ተኸላኻሊ ብሬንትፎርድ ንንውሕ ዝበለ ምስኣ ክጻወት ከም ዘፈረመቶ ይግለጽ ኣሎ ፖርቶ 3 ሚልዮን ፓውንድ ብምኽፋል ንኢቫን ማርካኖ ካብ ሮማ ከም ዝገዛኣቶ ተሓቢሩ ኢቫን ማርካኖ ምስ ፖርቶ ን4 ዓመታት ዘጽንሑ ውዕል ኣትዩሎም ኣብ ተጻወታ ለውጢ ትገብር ዘላ እንግሊዛዊት ማንቸስተር ዩናይትድ 45 ሚልዮን ፓውንድ ዝበጽሕ ገንዘብ ብምቕራብ ንኒኮላ ሚሎንኮቪች ካብ ፊዮረንቲና ክተምጽኦ ምዃና ኣፍሊጣ ኣብ ዝቐረባ መዓልትታት ብ23 ሚልዮን ፓውንድ ካብ እንግሊዛዊት ዌስትሃም ናብ ክለብ ቻይና ሻንጋይ ASPIG ተሰጋገረ ማርኮ ኣርናውቶቪች ቁጥሪ 7 ማልያ ክወዲ ምዃኑ ተሓቢሩ ኒውካስል ዩናይትድ ቅድሚ ናብ ቻይና ምምርሓ ንመደብ ምስልጣን ናይ ታጋንታ ብዝምልከት ሙሉእ ንስቲ ብሩስ ክትቆጽሮ ምዃና ተቀረብቲ ታጋንታ የንፊቶም ክለብ ፌነርባቼ ንኣከፋፋሊ ክለብ ኣርሰናል ሜሱት ኦዚል ከተፈርሞ ደልያ ዝበሃል ዘሎ ዘረባታት ሓሶት ምዃኑ ገሊጻ ኣርሰናል መሸጣ ምስ ዘይሰልጣ ነዚ ጀርመናዊ ኣከፋፋሊ ፍርቂ ደሞዙ እናኸፈለት ብልቓሕ ናብ ፌነርባቼ ንምስዳድውን መደብ ከም ዘለዋይን ጋዜጣታት ቱርኪ ክጽሕፋ ቀንየን ሊቨርፑል ሎም ዓመት ኣብ ሻምፒዮንስ ሊግ በዓል ውዕለታን ዝነበረ ኣጥቃዒኣ ዲቦይ ኦሪጊ ናይ 5 ዓመት ሓድሽ ውዕል ከም ዘፈረመቶ ገሊጻ እዚ ንልዳት ባርሴሎና ኣብ ፍርቂ ፍጻሜ ንልዳት ቶተንሃም ድማ ኣብ ፍጻሜ ብምድፋር ኣገዳሲ ተራ ተጻወተ ቤልጅማዊ ኣብ 2014 ካብ ፈረንሳዊት ክለብ ሊለ ተዓዲጎም ማንቸስተር ዩናይትድ ንመዳለዊ ዝመጽእ ግጥማታ ዝሕግዛ ልምምዳት ኣብ ምግባር ተጸሚዳትሉ ዘሎ እዋን ደገፍቲ ሊቨርፑል ማንቸስተራውያን ናብ ዝርከብሉ ቦታ ብምጽጋዕ ሊቨርፑል ዝሓለፈ ዓመት ዝተጓናጸፈቶ ናይ ሻምፒዮንስ ሊግ ኤሮፓ ዓወታን ምስ ካልእ ዝተተሓሓዘ ክብርታታን ኣብ ሰማያት ፔርዝ ኣንበልቢሎም ኣብ ውድ ግዜ ናይ ዓመት ስፖርት 2018-2019 ንምስልጣን ታጋንታ ካብ ሞሪኖ ዝተቐበለ ኣሰልጣኒ ማንቸስተር ዩናይትድ ኖርዌጃዊ ኦሊ ጉናር ሶልሻየር ናይ ዝክረምቲ ዕደቱ ንምስልሳልዩ ኣብ ሃገረ ኣውስትራልያ ዝርከብ ይኹን እምበር እቲ ፍጹም ዘይበትከላ ጋንታ ከኣሊ ተመዚዙ ዘሎ ኖርዌጃዊ ኣሰልጣኒ ተጻወቱ ልምምዳቶም ቅድሚ 1 ሰዓት ኣብ ዋካ ምጅማሮም ኣብ ልዕሊ ንሶም ዝርከብሉ ዝነበሩ ሰማያት ሊቨርፑል 6 ግዜ ሻምፒዮን ዝኾነት ጋንታ ዝብል ብዓቢ ጽሑፍ ዝተነጥቀ ተራዩ ንሸውዓተ ዓመታት መመላታ ነዛ ጽዋእ ንምዕታር ክትጓየት ጸንሐት ሊቨርፑል ኣብ ፍጻመ ንቶተንሃም ብምርታዕ ተዓዊታ ትላ ነይራ በዚ ድማዮም ኩርዓቶም ዝገልጹ ዘለዉ ይኹን እምበር ማንቸስተር ዩናይትድ ብሓፈሻ ንጽዋእ ኤሮፓ 3 ግዜ ማለት ካብ 1968 1999 2008 ከም ዝሰፍሰፈታ ኣይርስዕን ድሕርቲ ዜና ብመንገዲ ትዊተር ኣቢሉ ናብ ኩሉ ደጋፊ ማንቸስተር ዩናይትድ ምብጽሑ ድማ ከምዚ ክርከብ እንከሎ ሱቅ ክብል ዘይክእል ሓደ ደጋፊ ማንቸስተር ዩናይትድ ኣብ 30 ዓመታትኩም ሓንቲ ዓወት ዝበሃል ዘይብልኩም ኣብ ዝሓለፈ 8 ዓመታትኩም ብድምር 2 ንኣሽቱ ዋንጫ ረኺብኩም ክንዚ ሸብዳዕዳዕ ትብሉ በጃኹም እስከ ስቕበሉ ዘስምዕ ዳላ ኣስፊሩ ይርከብ እዚ ደገፍቲ ሊቨርፑል ዝገበሮ ተግባር ድማ ንኣሰልጣኒ ማንቸስተር ዩናይትድ ንብድኻም ምዃኑ ተንተንቲ የረድኡ ኣብቲ ናይ ልምምድ መዓልቲ ድማ ብመልክዕ ቪድዮ ጌራ ወግዓዊ መርበብ ሓበሬታ ማንቸስተር ዩናይትድ ጄሲ ሊንጋርድን ፖል ፖግባን ኣካል ናይቲ ልምምድ ምንባሮም ንምሕባር በቲ ሓደ ወገን ድማ ንጸላእቲ ታጋንታ ሕርር በሉ ዘስምዕ መልእኽቲ ኣመሓላሊፎም እንግሊዛዊት ማንቸስተር ዩናይትድ ናይ ቀዳማይ ዕዶታ ግጥማ 13 ሓምለ ምስ ጋንታ ፔርዝ ግሎሪ እተካይዶ ክኸውን እዩ ይኹን እምበር ኣብዚ መገሻ ከምዘየለ ዝንገረሉ ቤልጂማዊ ሮሜሉ ሉካኩ ቅድሚ ምዝዛም ናይ ዝሒዝናዮ ዘለና ክረምቲ ናብ ኢጣልያዊት ኣባል ክለብ ሴሪኣ ኢጣልያ ኢንተር ሚላን ክግዕዝ ተኽእሎታት ከም ዘሎ ሓበሬታታት ይርከብ
ደገፍቲ ኣስቶን ቪላ ንሓድሽ ኣባልታ ጋንታ ማት ታርጌት ብህንጢነት ይጽበይወሎም ነቶም ደገፍቲ ክልተ ነገራት እዩ መሲጥዎም ዘሎ ንሱ ድማ ምስ ናይ ቅድም ኮኸብ ኣባል ሴንትስ ወዲ 23 ዓመት ማት ታርጌት በኣካል ንምርኻብ እንክኸውን እንከሎም ልዕሊ ማንም ነገር ድማ ዓርክቲ ናይ ትሕቲ 21 ዓመት ተጻዋታይ ሃገራት ጋንታ እንግሊዝ ዝኾነት ሞዴሊስ ጃስሚን ቡክል ምስኡ ናብ ብሪሚንግሃም ሲቲ ሒዝዋ ዝመጽእ ምዃኑ እዩ እዛ ሓንቲ ካብ ዝበለጻ ደቂ ኣንስትዮ ምዃና ዝንገረላ ጓል ሂዋን በዚ ሒዛቶ ዘላ ቁመናት ሓጊዛም ዝጸበቐት ዝብል ስም ክትጥማዕ ከም እትኽእል እዩ ዝንገር ብፍላይ ኣብ ከም መዋዓውዒታት ክዳውንቲ መጸባበቒ ኩሕለ ምሕሊ ብዙሕ ትጸቅጥ ጽቡቕ ቅርሲ ዘብነት እትውንን ጃስሚን ድሕርቲ ዓርካን ንሳን ምስ ደገፍቲ ኣብ ስታዲየም ቪላ ፓርክ እትገብሮ ምርኻብ ብዙሓት ብዓይኖም ንኽርእይዋ እቲ መዓልቲ ክትኣኻለሎም ተረቢፆም እዮም ዘለዉ እዞም ክልተ ፍቑራት ኣብ ግዜ ኮቴትንኦም ኣብ ሃምፕሻየር ከም ዝሰራኸቡ እዩ ዝግለጽ በዚ መሰረት እቲ ኣብ መስመር ምክልኻል ዘድምዕ ተጻዋታይ ኣብ ፍቕራ ክወድቕ ግዜ ኣይወሰደሉን እናተባህለ እውን ዝዕለል ንፉዕ ዲዛይነር ክዳውንቲ ዝኾነ ውልቀ ሰብ ፌንዲ ከም ዝሕግዛ ዝግለጸላ ጓል 22 ዓመት ጃስሚን ቡከር ክዳውንቲ መጋየፂታት ልዕሊ ኩሉ ድማ ኣብ ዲፖፕ ኣብ ዝፍለጥ ናይ ክቡር ነገራት ምስታፍ እትፈትዎ ጠባያት ምዃኑ ይሕበር እዩ ጃስሚን ልዕሊ 2 ሚልዮን ሰባት ኣብ ትዊተር ሰዓብቲ ኣለዎም ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን